بسم الله الرحمن الرحيم. السلام عليكم ورحمة الله تعالى وبركاته. الإخوة الكرام المشاهدين وضيوفنا الأعزاء الأستاذ عبد الحكيم صالح والدكتور أول خير محمد سعيد، يا هلا وسهلا، شرفنا. اليوم بإذن الله برنامجنا حيكون عن مشروع كافل اللي حاليا كافل بيسعى في إيجاد دعم للمشروع هذا اللي هو Little Sunlight اللي بيعمل بأشعة الشمس، لمبة صغيرة. فحيكون عندنا تفاصيل وأسئلة كثيرة للأستاذ عبد الحكيم إن شاء الله، والدكتور حيترجم لنا أو كمان حيقدم لو في أسئلة بالتقرينيا إن شاء الله. نبدأ بالأستاذ عبد الحكيم إن شاء الله، تعرفنا عن اسمك أولا ووظيفتك في كافل، وبعد كده ندخل في التفاصيل إن شاء الله. شكرا، جزاكم الله خير. يعني أولا أرحب بك وأرحب بالمتابعين. أنا اسمي عبد الحكيم صالح، يعني أعمل في مؤسسة كافل منذ 2018 كمدير تنفيذي، ويعني أقود العمل حاليا مع فريق عمل، معنا كثير من الشخصيات متخصصة. فهذا هو الشيء الذي أعمله حاليا ولله الحمد إن شاء الله. طيب. التفاصيل تأتي فيما بعد. التفاصيل تأتي فيما بعد إن شاء الله. الدكتور، تعرفنا عن نفسك دكتور. السلام عليكم ورحمة الله وبركاته. بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ እንኳዕ ደሓን መጻኹም ይብል ንጋሻና ኡስታዝ ዓብደልሓኪም ሳልሕ ወኣስማሃን ዓሊ። ብምቕጻል ሎማዓንቲ መደብና ብትግርኛን ብዓረብኛን ምስ ኡስታዝ ዓብደልሓኪም ናይ ሕቶን መልስን ኣለና። ኣርእስትና ድማኒ ኣብቲ ካፍል ዝገብሮ ዘሎ ስራሓት ናይ መብራህቲ ብፀሓይ ዝሰርሕ ልቺ ዝገብሮ ዘሎ ፕሮጀክት ብዛዕባኡ ሕቶን መልስን እዩ ዘለና። መጀመርያ ኣቐድም ኣቢሉ ኡስታዝ ዓብደልሓኪም ብዓረብኛ ነብሱ ፋሊጡ ነይሩ እሞ ብትግርኛ እውን ተብራህካልና ፅቡቕ፣ ንተኸታተልና ብትግርኛ ዝዛረቡ ዝያዳ ክርድእዎ፣ ብትግርኛ ድማኒ መን ኢኻ እንታይ ትገብር ኣለኻ ኣብዚ እዋን እዚ ክትሓብርከና ፅቡቕ ይመስለኒ። ፅቡቕ፣ ብጣዕሚ የመስግነካ ያኒ ዶክተር ኣልኼር ከምኡ ከውን ኣስመሃን። ኣብዚ ሎማዓንቲ ማለት መፅአ ብዛዕባ ናይ ካፍል ዝገብሮ ዘሎ ፕሮጀክት ክገልፅ ብጣዕሚ ሕጉስ ምዃነይ ክገልፅ ይፈቱ። ኣነ ጠብዓን ዓብዱልሓኪም ሳልሕ ይበሃል። ኣብ ካፍል ኤድ ወይ ከዓ ማሕበረ ካፍል ካብ 2018 ኣካያዲ ማለት ኣመሓዳሪ ኮይነ ይሰርሕ ኣለኹ። ምሳይ እውን ብዙሓት ማለት ካልኦት ክኢላታት ማለት ሓገዝቲ ኣለውኒ ማለት እዩ። ሶ ኣብዚ እዋን እዚ ዝተፈላለየ ዓይነት ፕሮጀክትታት ምስ ናይ ሞያ ምምዕባል ኮይኑ ምስ ካልእ ዝተኣሳሰረ፣ ምስ ኤዱኬሽን ዝተኣሳሰረ ዝተፈላለየ ፕሮጀክትታት ነካይድ ኣለና። ولله الحمد. شكرا. جزاكم الله خير. طيب، أستاذ عبد الحكيم، ادينا نبذة مختصرة جدا عن المشروع، وبعد كده ابدأ لنا بكيف بدأت الفكرة، مشروع الضوء بأشعة الشمس دي. إن شاء الله. أيوة، يعني طبعا مؤسسة كافل تهتم بتعليم أو بالتدريب اللاجئين الإريتريين المتواجدين في دول مختلفة في مجال التدريب المهني. فنحن في مؤسسة كافل يعني عندنا تخصص فيما هو بالطرق التي ندعم بها اللاجئين، يعني نرى أنفسنا أننا جزء من الحل وليسنا كل الحل يعني. فلذلك خصصنا أنفسنا في مجال التدريب المهني للاجئين المتواجدين في شرق السودان وفي جيبوتي وفي اليمن، وإن شاء الله أيضا في المستقبل يكون في دولة أو دولتين آخرين يعني. فبناء على هذا فنحن نسعى دائما لمشاريع تأتي بتغيير مستمر، يعني تغيير بعيد المدى. يعني نحن لا نعمل في مجال الطوارئ أو الشيء الطارئ، الأكل أو الصحة أو هكذا. طبعا الصحة له خصوصياته، فلذلك كمؤسسة كافل ندخل شيئا ما في الصحة، لأنه له علاقة بالتعليم، إلى أنه مشاريعنا هي تفكر دائما في تغيير دائم، يعني في المنطقة، في حياة اللاجئ. أوكي؟ فمن هذا الباب نحن فكرنا أيضا أن نعطي للاجئ الإريتري أيضا وسائل تمكنه أن يطور من حياته. أوكي؟ فمن هذا الباب جاءت فكرة أن احنا يعني نصغر الثغرات اللي تواجه اللاجئ الإريتري التي تعيقه أو تكون سبب عدم تقدمه، يعني. أوكي؟ فحتى ندعم هذا التقدم في حياته، قلنا ما هي الثغرات؟ وجدنا أنه الضوء يكون ثغرة أيضا، يعني. أوكي؟ فنعبي هذا الثغرة حتى هذا اللاجئ يستطيع أن يغير حياته، يعني. فهذه هي الفكرة الأساسية. كما قلت لك، احنا عندنا يعني مستشارين متخصصين، فهذه الأفكار أصلا جاءت من خلال استشارات مختلفة مع خبراء، فهؤلاء الخبراء هم الذين نبهوننا إلى هذه المسائل. أوكي؟ نحن نضيف أيضا وسائل حتى نجعل هذا اللاجئ الإريتري يتمكن في حياته إن شاء الله. بشكل مختصر. بشكل مختصر، يعني على المدى البعيد تمكين الشاب أو اللاجئ الإريتري في إنه يغير حياته، لكي يغير حياته. نعم. يعني تمليك أي شيء. طيب. صح. أستاذ دكتور أول خير، أو كمان إذا باختصار ብትግርኛ እዘን ኡስታዝ ዓብዱልሓኪም ድበለን ከተብለን። እዋ፣ ኣሕፅር ኣቢለ። እንደገና ንኡስታዝ ዓብዱልሓኪም፣ ምኽንያቱ ባዕሉ ጽቡቅ ገይሩ ክገልጸልና ምእንታን፣ እታ ሕቶ እንታይ እያ? ብዙሓት ማሕበራት ኣለዋ ኣብ ናይ ላጅኢን ስደተኛታት ዝሕግዛ ኣብ ዝተፈላለየ መድያትን ዝነጥፋ፣ ብፍላይ ድማ ኣብ ናይ ህፁፅ ዝኾነ ናይ ረድኤት ምሃብ፣ ናይ መግቢ ድዩ ናይ ቀለብ፣ እቲ መነባበሪ ዝኸውን ነቲ ህይወቶም ንመሕለፊ ንምድሓን ዝገብርዎ ፃዕርታት ብዙሓት ማሕበራት ኣለዋ። ካፍል ኤድ ግን ንዕኡ ዘይኮነትኒ ኣብ ካሊእ እያ ተድህብ ዘላ። እዚ ናይ ሕጂ ትገብርዎ ዘለኹም ስራሓት ናይ ብርሃን ካብ ፀሓይ ወሲድካ ስኒ ብርሃን ምሃብ ወይ ላምፓዲና ወይ ሊቺ ምሃብ ስኒ ካብ ምንታይ ተበጊሱ እዩ? እቲ መበገሲኡ ካብ ምንታይ እዩ? ክተብርሃልና ዶ? እወ፣ እሱ ጠብዓን ከምዚ ክብሎ ዝፀናሕኩ፣ ማሕበረ ካፍል ናይ ነዊሕ ለውጢ እዩ ዝፅዕር። ማለት ሲ ኣብ ናይ ኤዱኬሽን ወይ ከዓ ኣብ ናይ ትምህርቲ ብምግዳሱ፣ ብናይ ሞያ ምምዕባል ኩሉ እዚ ኣተሓሳስባ እዚ እንታይ ዝብል ሓሳብ እዩ? እቲ ስደተኛ ማለት ሲ ብዙሕ ነገር ፅቡቅ ኣለዎ እሱ ባዕሉ፣ ማለት ናብርኡ ባዕሉ ሲ ከመሓይሽ ኣብ ዝኽእለሉ ደረጃ ንኸተብፅሖ እሱ ወሳኒ እዩ። ያኒ፣ ኦኬ፣ ሶ ሞያ እንዳሃብካ፣ ትምህርቲ እንዳሃብካ ተማዕብሎ ማለት እዩ። ሶ ሕጂ ምስኡ ዝተኣሳሰረ ከዓ እንታይ ዝብል ሓሳብ መፅዩ? ምክንያቱ ከምቲ ኣቐዲመ ክብለኩም ዝፀናሕኩ፣ ንሕና ኣብ ካፍል ብድሕሬና ኣለዉ ማለት ክኢላታት፣ ምሁራት፣ ሓበሬታታት ዝህቡና ያኒ። ሶ ሕጂ ካብኦም ዝመፀ ሓሳብ እዩ እቲ ናይ መብራህቲ ሲ ምስቲ ናይ ትምህርቲ፣ ናይ ቴክኖሎጂ ሕቶታት ኣሎ፣ ማለት ናይ መሳርሒ ጉዳይ ኣሎ። ሶ ሕጂ ኣክንዲ ኩሉ ግዜ ተፀበይቲ ዝኾኑ እዞም ማለት ስደተኛታት ኣለዉ ነገራት፣ እንድሕር ደኣ ንዕኡ ፈቲሕካሎም፣ ህይወቶም ክቕየር ይኽእል እዩ። ህይወቶም ክምዕብል ይኽእል እዩ፣ ክመሓየሽ ይኽእል እዩ። እሶም ንባዕሎም ኣለዎም ክእለታት። እቲ ዘድልዮም ዘሎ፣ ከመይ ጌርካ ኣክንዲ 10 ግዜ ወይ ከዓ ብብዝሒ ጸጸኒሕካ ጸገማቶም ትፈትሓሎም፣ እሶም ከም ፈታሕቲ ጸገም ክትገብሮም ማለት እዩ። እሶም ባዕሎም ኣብቲ ንነብሶም ክኢሎም፣ ንስድርኦም ክኢሎም፣ ንካልእ ንከባቢኦም እውን ዝልውጡ ሰባት ንክኾኑ ማለት እዩ። ኦኬ፣ እዚ ጠብዓን ንሕና እቲ ካልኦት ማሕበራት ዝገብርዎ ዘለዉ ናይ ረድኤት ስራሓት ኣይንዕቆ ኢና። እሱ እውን ኣድላይ እዩ። ኣብዚ እዋን እዚ ሲ ጽቡቕ እዩ። ግን ንሕና ከም ካፍል መጠን ሓንቲ እጃም ክንወስድ ደሊና። ኦኬ፣ እቲኣ እጃም እቲኣ ጊደ እቲኣ ክንፃወታ ደሊና ዘለና፣ ንዚ ሰብ እዚ፣ ንዚ ላጅኢን ወይ ከዓ ነዞም ስደተኛታት ኢልናዮም ዘለና ኣብ ዝሃለዉ ሃልዮም ከም ኤርትራውያን መጠን ናይ ነዊሕ መፍትሒ ክንህቦም፣ እቲ መፍትሒ ክንህቦም እሞ እሶም ኣብ ህይወቶም ዘድሊ ለውጥታት ክፈጥሩ ማለት። እሳ እታ ቀንዲ። ሶ ምዚ ኢና ከዓ እቲ ናይ ሊቺ ጉዳይ ናይ ብርሃን ምስኡ ኣሲርናዮ ኣለና። ምክንያቱ ብርሃን ኣብ ህይወቶም ዓቢ ለውጢ ከምፅእ ምዃኑ ኣሚንና ኣለና። ያኒ ፈእንሻላ ሕቶኻ መሊሰ እያ ክኸውን። ያኒ የቐንየለይ። Thank you. إن شاء الله. طيب، أستاذ، زي ما ذكرت إنه مثلا اللاجئ أولوياته كثيرة، يعني، ومن ضمن أولوياته الطعام، الملبس. ففي ناس بتسأل مثلا، لماذا التعليم وتمكين اللاجئ في حين إنه في حوجة أمس من التعليم وتمكينه مثلا، فمثل الطعام والعلاج، العلاج والأشياء هذه. فما إجابتك على السؤال هذا؟ أيوة، طبعا هو سؤال وجيه يعني، وتفكير سليم في الحقيقة. يعني إذا في شخص جائع أو هو على حالة سيئة جدا، فماذا يفيده التعليم؟ لأن الحاجات الأساسية يجب أن تشبع حتى ننتقل. لكن الأمر هو ليس هكذا على حسب ما أنا أرى. يعني الوضع هو أنه نحن بحاجة أيضا أن نحن نفكر تفكير بعيد المدى، أوكي؟ أن يكون هناك مشاريع بعيدة المدى. فأنا الآن الشخص الذي أدربه في مجال المهن، هذا الشخص هو بعد أن يتدرب ويكون كفؤ يعني ويدخل سوق العمل، هذا الشخص هو الذي سيمول أسرته، يعني هو الذي سيقدم لها الطعام، هو الذي سيأتي بالماء النظيف لأسرته، وهو الذي سيقدم الصحة، الخدمات الصحية، هو حيمول الخدمات الصحية لهذه الأسرة، وهو الذي سيقوم بتعليم أبنائه يعني بنفسه من يده. فهذه هي الفكرة. نحن الآن سوف لن نظل يعني دائما أن نغطي الطوارئ، يعني في مشكلة طارئة ونطفيها، زي نشتغل شغل المطافئ يعني. هو مش كل العمل بهذا الشكل. هناك في عمل يحتاج إنه إحنا نفكر له بشكل، يعني نخطط له، وإنه يكون تغيير دائم يعني، والناس يعتمدون على نفسهم. أوكي؟ فهذه هي الفكرة الأساسية. نحن لا يعني نحقر عمل الآخرين، بالعكس، نحن عندنا شراكة يعني مع مثلا إيثار، فنحن نقوم بجزء، وهو الجانب التعليمي، وهنا يكون في عندنا التعاون في هذا الجزء، جزئية، أوكي؟ ونحن نقدر ما يقومون به حقيقة، فهو عمل جبار يعني. نعم. فإن شاء الله أكون جاوبت على سؤالك. يعني في منظمات أخرى تغطي الجوانب هذه، ونحن بنكمل بعد، يعني كافل تكمل ما تقوم به إيثار، وإيثار تكمل ما تقوم به كافل. فجزاك الله خير، جاوبت على سؤالي دكتور ናባኻ። እወ፣ ጽቡቕ ሕቶ እዩ። የቐንየልና። ብምቕጻል ከምቲ ዝበልካዮ፣ ካፍል ጥራይ ኣይኮነትን ትሰርሕ ዘላ ናይ እዞም ስደተኛታት፣ ካልኦት እውን ዝሕግዛ ኣለዋ። ኣስማሃን ክትሓቶ ዝጸንሐት ሕቶስኒ፣ እዞም ሰባት ንጥሜት ሞይቶም እንከለውስኒ እንታይ ክገብረሎም? ካልእ ነገራት እቲ ናይ ስራሕ ድዩ ናይ ብርሃን ንህቦም ዘለና ሕጂስኒ እንታይ ለውጢ ከምፅኣሎም ትብል እስኻ? ዝትገብሮ ዘላ ናይ ካፈል ስራሓት? እወ፣ ከምቲ ክዝክሮ ዝጸናሕኩ ቅድሚ ቁሩብ፣ እቲ ስራሓት ናይ ካፍል ኣድላይ እዩ፣ ማለት ክጽበይ ዘይክእል ነገር እዩ። ኩሉ ግዜ ነቲ ዘሎ ጸገማት፣ ነቲ ናይ ጥሜት፣ ናይ መግቢ፣ ናይ ገለ ጥራሕ ሕቶታት ፈታሕቲ ኮይና እንድሕር ክንነብር ኮይና፣ እቲ ናይ ብሓቂ ጸገማት ንፈትሖ የለናን ማለት እዩ። ኦኬ፣ ሶ ንሕና እንታይ ኢና፣ እቲ ናይ ካፍል ስራሓት ኣበይ እዩ ዝምርኮስ ዘሎ? ኣብቲ ናይ ነዊሕ ለውጢ፣ ኣብቲ ናይ ነዊሕ ምዕባለ ናይቲ ህዝቢ ማለት እዩ። ኦኬ፣ ሶ እቲ ሞያ ንህቦ ዘለና ሕጂ ኣብዚ እዋን እዚ፣ ኣብዚ ዝመጽእ ዘሎ ግዜ እንታይ ይኸውን? እሱ ዓንጋሊ ይኸውን፣ ነቲ ጥቕኡ ዘሎ፣ ነቲ ናቱ ስድራ ቤቱ፣ ነቲ ከባቢኡ፣ ንዕኡ እቲ ዘድሊ ናይ መግቢ ሕቶታት ክፈትሓሉ እዩ፣ ናይ ጽሩይ ማይ ሕቶታት ክፈትሓሉ እዩ፣ ናይ ሕክምና ሕቶታት ክፈትሓሉ እዩ፣ ናይ ትምህርቲ ከማን ንደቁ ሲ ጽቡቕ ትምህርቲ ንኸምህር ክበቅዕ እዩ። ሶ ንሕና ሕጂ እዚ መፍትሒ ንገብሮ ዘለና ናይ ነዊሕ ሕቶ እዩ፣ ናይ ነዊሕ እዋን ለውጢ ንኸነስዕብ ኢልና ንገብሮ ዘለና ነገር እዩ። ሶ ኣክንዲ ኩሉ ግዜ ተጸባይ ንገብሮ ነዚ ስደተኛ፣ እንታይ ንገብሮ ኣለና ማለት እዩ? ነብሱ ክኢሉ ንካልኦት ከም ዝኽእል፣ ዳሕራይ ብሕልፊ ከዓ ወሳኒ ዝኾነ እቲ ንሕና ነተኩረሉ ዘለና ወለዶ ኣብዚ እዋን እዚ እቲ መንእሳይ ወለዶ እዩ። ያኒ፣ ኦኬ፣ ሶ 16 ዓመቶም ስጋዕ 35 ዓመቶም ዘለዉ እዚኦም ማእከላይ ማለት ወለዶ ናይ ሓደ ሕብረተሰብ፣ ንዚኦም ኢና ኣተኪርና ንሕግዝ ዘለና። እንታይ ማለት እዩ እዚ? እዚ ማለት ኢንዳይሬክት እስኻ ነቶም ዕብይ ዝበሉ ትረድኦም ኣለኻ፣ ነቶም ትሕት ዝበሉ ከዓ ነቶም ኣቆልዑት እውን ትረድኦም ኢኻ ዘለኻ። ሶ ናይ ስትራቴጂያዊ ኣሰራርሓ እዩ እቲ ካፍል ትሰርሖ ዘላ ኣብዚ እዋን እዚ ማለት እየ። ሶ እንሻላ ከም ሓተኹም ስለዚ ሕጂ ስኒ እቲ ካፍል ትገብሮ ዘላ ስኒ ነቲ ሓንጎል እያ ትምግቦ ዘላ ማለት እዩ። ነቲ ሰብ ድማኒ እቲ ከብዲ ጥራይ ዘይኮነስ እቲ ሓንጎሉ እውን ምስ ተመገበ ናይ ምፍጣር ድዩ ናይ ምስራሕ ድዩ ናይ ምምዕባል መዳያት ትኸፍተሉ ኣላ ማለት እዩ። ስለዚ ስኒ ብጣዕሚ ኣገዳሲ መደብ ኮይኑ ይርከብ ማለት እዩ። የቐንየለይ። ብምቕጻል ክሓተካ፣ እንታይ እያ ትሕዝቶኣ እዚኣ ብርሃን ብፀሓይ ትሰርሕ ስኒ ከመይ እያ? እስኪ ብዛዕባ ግለጸልና ብትግርኛ፣ ብድሕሪኡ ንኣስማን ክገድፈልና እያ። ኦኬ። ሶ እቲ ማለት እቲ ሓሳብ ወይ ከዓ እቲኣ ንሕና ሕጂ ኣብዚ እዋን እዚ ክንገብራ ወይ ከዓ ክንህባ ደሊና ዘለና መሳርሒ ብርሃን እያ፣ ብናይ ሶላር ኢነርጂ እያ ትሰርሕ። እዛ ጅሃዝ እዚኣ ወይ ከዓ እዚኣ መሳርሒ እዚኣ ማለት 4 ሰዓት ትመላእ ማለት እዩ። ያኒ ኣብ ፀሓይ ይገድፍዋ። ሶ 4 ሰዓት እንድሕር መሊኦማ ማለት ንነዊሕ እዋን ምስኦም ክትፀንሕ ትኽእል እያ። ማለት ንክልተ ሰሙን ከማን፣ ማለት ንሕና ኩል እዚ ከማን ክንሕግዝ ከለና እዚ ናይ ብርሃን ምስ ትምህርቲ ስለ ንኣስሮ፣ ሶ ሕጂ እቲ መዓቀኒ እውን ብናይ ትምህርቲ እየ ክገብሮ ማለት እዩ። እሱ ከዓ 4 ሰዓት መሊእካ ክልተ ሰሙን ሙሉእ ኣንብብ ድብል ታሽም እዩ ዘሎ እቲ ናይቲ መሳርሒ ሓሳብ ማለት እዩ። ኦኬ፣ ሶ እዚኣ ጅሃዝ እዚኣ ወይ ከዓ እዚኣ መሳርሒት እዚኣ፣ እዚኣ ሊቺ እዚኣ ብሓንቲ ማሕበር ኣብ ጀርመን ትርከብ ሊትል ሳን ትበሃል ማሕበር ብኦም ዝማዕበለት እያ። ሶም እዮም ኣማዕቢሎማ። እቲ ናቶም ሓሳብ እንታይ እዩ ነይሩ ኢሎም ሲ፣ እቲ ናይ ሃገራዊ ናይ ኣገልግሎት ናይ ኤሌክትሪክሲቲ፣ ናይ ኤሌክትሪክ ኣገልግሎት ስለ ዘይበፅሖም ዘሎ እዞም ሰባት ብኸመይ ጌርና ክንሕግዞም ንኽእል ኢሎም ሓሲቦም እዮም ኣምፂኦማ እዚኣ ኣማዕቢሎማ ዘለዉ። እሱ ከዓ እንታይ ኢሎም ማለት እዩ፣ ኣክንዲ ማለት ሰብ ካብ ናይቲ ሃገራዊ ኣገልግሎት ዝፅበይሲ ንምንታይ ንዕኡ ናይ ኣገልግሎት ስቴሽን ዘይንገብሮ ንነብሱ? ኦኬ፣ ሶ ሶላር ኢነርጂ ትሰርሕ ሊቺ ነምፃሉ፣ ብኣ እንዳመልአ ህይወቱ የብርህ፣ ኣብ ህይወቱ ለውጥታት ይፈጥር ማለት እዩ። ከምኡ ኢሎም ሓሲቦማ። ንሕና ከዓ ኣብዚ እዋን እዚ ምስዚ ማሕበር እዚ ተሓባቢርና ኢና ንሰርሖ ዘለና እዚ ጉዳይ እዚ። እዘን ለቻቹ እዚአን ብከምዚ ኣገባብ ይሰርሓ። ኦኬ፣ ጠብዓን እንድሕር ዝርዝር ትንተና ደሊኹም ኮንኩም ኣብዚ ማለት ቪድዮ እውን ከርእየኩም ይኽእል እየ እንሻላ። ፅቡቅ፣ ሕራይ እታ ቪድዮ ምርኣይ ከተድልየና እንድያ። ሕጂ ስኒ ብሓፂሩ ስኒ እዚኣ ስኒ ላምፓዲና እያ በላ። ላምፓዲና ብባትሪ እያ ትሰርሕ። እዚኣ ላምፓዲና እዚኣ ግን ብፀሓይ እያ ትሰርሕ ማለት እዩ። ስለዚ ስኒ ልክዕ ከምዛ ላምፓዲና መብራህቲ ክጥቀሙላ ይኽእሉ። ከከምቲ ዘድልዮም ን4 ሰዓት እንተ ገይሮማስ ንክልተ ሰሙን ዝኸውን ከንብቡላ ይኽእሉ እዮም ማለት እቶም ተምሃሮ። እወ እወ፣ እሱ እዩ ልክዕ። ሕጂ ኣብቲ ናይ ባተሪ ጉዳይ ማለት ኣብ ውሽጣ እዚኣ ላምባዲና እዚኣ ባትሪ ኣሎ። እቲ ባትሪ እዩ ዝምላእ ማለት እዩ። ካብቲ ሶላር ሲ ናብቲ ባትሪ ትመልኦ። ሕጂ እዚ ባትሪ እዚ ን5 ዓመት ዘገልግል ባትሪ እዩ። ኦኬ፣ ሶ ሓንሳብ እንድሕር ሂብናዮ ንሰብ እዚ ሲ 5 ዓመት ሙሉእ ክጥቀመላ እዩ እንሻላ። ሶ እንታይ ማለት እዩ? 5 ዓመት፣ ኣብ 5 ዓመት ብዙሕ ለውጢ ክገብር እዩ ኣብ ህይወቱ። ሶ መምክን ኣይተድልዮን ትኸውን፣ ካልእ ነገር ባዕሉ ሲ ክፈጥር ይኽእል እዩ፣ ወይ ከዓ ህይወቱ ክቕየር እዩ፣ ኣብ ካልእ ዓይነት ደረጃ ክበፅሕ እዩ። ሶ ፅቡቅ ኣገልግሎት ኢለ ይኣምን መቸም ዝኾነ ኮይኑ። بارك الله فيك دكتور. طيب، أنت شرحت في الأول عن المشروع وكيف بدأ. اللمبة، يعني من خلال شرحك بالتقرينيا، وأنا طبعا عارفة المشروع وكذا، يعني كأنه شيء خيالي يعني، فشيء لا يصدق. فيا ريت لو تشرح لنا زي ما شرحت بالتقرينيا إنه كيف بتعمل اللمبة هذه. طيب، أولا اللمبة هذه هي من تطوير مؤسسة أو شركة غير ربحية ألمانية، طوروها في 2012. وهم يعني تفكيرهم كان إيش؟ هم شافوا، بحثوا في أفريقيا يعني كيف الدول وكيف عايشة الأمم، مثلا إثيوبيا والسودان وغيرها. فقالوا إنه الخدمات، خدمات الوطنية ما بتصل، يعني خدمات الوطنية في الكهرباء لا تصل لهذه الأماكن. فكيف ممكن مساعدة هذه الأماكن إنه هي تضيء أيضا رغم قصر يعني هذا الخدمات؟ ففي هذه الحالة هم قالوا ليش ما نخلي الأشخاص نفسهم هم يكونوا محطات لأنفسهم يعني. وهذه المناطق أصلا عندها شمس يعني ما يكفي للعالم يعني. أوكي؟ فلماذا لا يستفاد من هذا؟ فهم طوروا هذا الجهاز بناء على هذه المسألة. فهذا الجهاز عبارة عن يعني في لوحة للطاقة الشمسية، فمن خلالها الشخص يحطها على الشمس وتعبي الطاقة، وفيها بطارية في داخل. هذه البطارية مدتها يعني عمرها 5 سنوات، تبقى مع هذا الشخص لمدة 5 سنوات. أوكي؟ وعندما يعبيها في خلال 4 ساعات تبقى معه، طبعا بحكم أن احنا نعطي هذه الأجهزة من أجل التعليم، فكمان القياس خليني أقيسها باللغة التعليم إن شاء الله. فحتكون 4 ساعات شحن، أسبوعين قراءة يعني لهذا الطالب أو لهذا الشخص الذي يعمل يعني. فهذا هو الجهاز. إن شاء الله يعني إذا سمحتوا لي ممكن أعرض لكم فيديوهات من خلالها نستطيع أن نشوف إن شاء الله. يعني سبحان الله، تشحن لمدة بتاع 4 ساعات، وتعمل يعني تدوم أسبوعين. الطالب ممكن يستخدمها لفترة بتاع أسبوعين فقط من خلال شحنه للبطارية هذه تحت طاقة الشمس. يعني سبحان الله. فخلينا نشاهد الفيديو أحسن، وحيوضح الفكرة بشكل أكبر. شكرا. طيب، إن شاء الله. أوكي، إذا نوريكم الفيديو. ቪድዮ ርእየና እሞ ብፅቡቅ ጌርና ክንላለያ ነታ ብርሃን ሬፊጂ ናዞም ስደተኛታት ክጠቅም ኢልና ዘለና። My name is Olafur Eliasson. I'm so excited to be there with you at Astana, Kazakhstan, proposing a work of art for the future from where we stand today. This is, in fact, a rechargeable solar lantern. It's called Little Sun. When you charge your solar lantern, you also charge your opportunities to change your own conditions. So this is aimed for the people who live in places without access to energy, out of the electrical grid. Having clean, affordable light suddenly impacts education. Education of kids who goes to school, who sits next to a kerosene or petroleum lantern at night doing their homework. Have a great time at the expo. I really hope you succeed finding great solutions for the future. Good luck. ጠብዓን ከምዚ ክንሪኦ ዝፀናሕና ሕጂ እቲኣ ላምባዲና ንብላ ዘለና ወይ እቲኣ ጅሃዝ እቲ ኣሰራሕሓኣ ማለት ከምቲ ሰሪሖማ ዘለዉ ንቆልዑት ብሕልፊ ንደቂ ኣንስትዮ ማለት ትሰማምዐን ገይሮም ሰሪሖመን። ኦኬ፣ ኣብ ርእሲኡ ከዓ ወላ ተወዲቓ ገለሲ ከም ደይ ትስበር ያ። ፈብዙሕ እንታይ ሽሙ ማለት ሲ ኣብቲ ከማዕብልዎ ከለዉ ሲ ነቲ ንሕና ንደልዮ ዘለና ከባቢ ናይ ስደተኛታት ይኹን ናይ ኣብቲ ናትና ህዝብና ዝነብሮ ዘሎ ቦታታት ንዕኦም ጠቃሚት ከም ትኸውን ገይሮም እዮም ሰሪሖሞ ዘለዉ። ያ፣ ጠብዓን ያኒ ሚኒማይዝ ዝገበራ ኡስታዝ ዓብዱልሓኪም፣ ፅቡቅ ጌርና ክንሪኣ ገፅካ ምእንታን ሚኒማይዝ ዝገበራ እዛ ቪድዮ። Okay. Okay, sorry for that. Thank you. Okay. هو ما كما شاهدنا يعني قبل شوية، احنا شفنا الجهاز شكله ايش هو وكيف عامل. طبعا هم في التصميم فكروا في امور كثيرة يعني، منها انها تكون مناسبة للاطفال الصغار وحتى للنساء، اوكي، وحتى انه للوضع اللي يعني اللي عايشين فيه الناس، وحتى لو مثلا سقطت انه ما تنكسر بسهولة، اوكي. ففي تفكير كثير في المسألة يعني، اوكي. هي مش مجرد ضوء بسيط يعني، ففي تفكير وراءه. نعم، تفضل. طيب، لأنه إذا أذكر أنا سمحتوا لي مثلًا ممكن أضيف فيديو آخر بالمرة ولا؟ أيوة، أيوة، أكيد، أكيد، أيوة، أضيف فيديو. ካልኣይቲ ተላትካ ሃበና ሓረ። ካልኣይቲ ቪድዮ ተላትካ ወስኸና። እንደገና እውን ካልእ ጥቕሚ እንታይ ኣለዋ እውን እንተገለፅካልና፣ እንዳረኣይናዮ ከለና እውን ፅቡቕ እዩ። ወይ ብትግርኛ ወይ ብዓረብኛ። ኦኬ። ሶ ኣብዚ ሕጂ ኣበይ ዓድታት ይጥቀሙላ ከም ዘለዉ እውን ክንርኢ ኢና ማለት እዩ። طبعا هنا حنشوف ايش هي الدول اللي كده have a lantern like this, like this is the Little Sun. So what does it actually do? Well, it both obviously becomes about doing your homework and getting things done practically, and this is very important because it replaces petroleum and kerosene, and you don't have the fumes up into your face, and it's a lot cheaper too. Basically, the sun is energy raining down every day. We just need to pick it up. So the solar panel, right, this little black thing here, you just need to hold it out, and in that way you can harvest energy. And that I think is great, because I know that in the evening when I'm in the darkness and I have the power that I harvested myself, I become my own power station. I have always worked with light, and I had traveled a bit in East Africa, Ethiopia in particular, and that is how I come to see that some people actually live without any access to light, without access to energy, actually. And I realized, well, maybe I can use the knowledge I have about light to see if I could create a opportunity to create light in places like rural Africa. Basically, it's a solar panel, an LED, and on the inside, there's a rechargeable battery. I then try to design it so that it comes across as a positive, you know, something that people wants to have, something that is emotional. And how we at Little Sun distribute it is to either work through social business, but also sometimes we are unable to reach the very rural areas, just like the project we just did in Rwanda. And then we bring it to the absolutely most vulnerable children who does not have otherwise any access to power. For me, art has to do with examining your relationship with the world, maybe with yourself. So looking at art is really an opportunity to sort of reevaluate, well, how do I see reality? And in that sense, the Little Sun project also has to do with this idea of seeing things different. So there is that idea that, well, energy is about changing your life and taking charge of your own life. Understanding what does access to light or access to energy mean might actually be worth a little examination. So why don't you try when home at night to turn off all the light, and then think of the important homework you have to do for tomorrow. Then you can turn on a little kerosene lantern or get yourself an oil lamp out and put petroleum in it and turn it on, and then get that homework done for tomorrow. Hearing and reading and thinking about things is not the same as doing things. Little Sun, the whole idea of having light in your hand, like carrying it with you, is also about physical empowerment, right? It's about actually being physical about what you want to do. ዋው። طيب، أستاذ عبد الحكيم، نخليك تريح شوية. حنرجع للفيديو، بس عندي سؤال لدكتور، اللي هو እንታይ ሽሙ፣ እንታይ ክሓተካ ደልየ፣ እዚኣ ልቺ ወይ ላምባ ንበላ፣ ልቺ፣ ኖ፣ ኖ፣ ላምባ። ኣነ ኣብ ሬፊጂ ካምፕስ ዓብየ ማለት እዩ፣ ኣብኡ ይነብር ነይረ። ሕጂ ኩሉ እቲ ይርድኣኒ እዩ እንታይ ጥቕሚ ከም ተብል። እስኻ ከም ዶክተር መጠንሲ፣ ሕክምና ይዝከረኒ፣ ክንከይድ ከለና ሕክምና፣ ልቸ ቆርፅ ነዊሕ ግዜታት ጠጠው ንብል ነርና። ሕክምና ክብል ከለኹ ሆስፒታል ኣይኮነን፣ ኣብ ሆስፒታል ከማን ነይሩ እዋናት ልቸ ዝቆርፀሉ። እንታይ ጥቕሚ ወይ እንታይ እንተኣሽሙ ከብል ይመስለካ ንዓኻ ዶክተር? ብሕክምና ዶ ንብላ? የቐኔለይ ኣስማሃን። እዚኣ እኮ ንኡስታዝ ዓብዱልሓኪም ትምልከት ነይራ። ምክንያቱ እቲ መልሲ ስኒ ኣብ ናይ ሕክምና ዋላ ኣብ ዝኾነ ኣብ ህይወትና ስኒ መብራህቲ ማዕረ ክንደይ ተራ ኣለዎ፣ እዚ ንኩላትና ርዱእ እዩ። ብፍላይ ድማ ንስኺ ኣብኡ ነቢርክዮ ስለ ዝነበርኪ፣ ከም መሰኻኽር ከማን ንስኺ ስኒ ዓብዪ ተራ ኣለኪ ነቲ ንህዝቢ ንኸተብርህሉ። ሓንቲ ምሳሌ ክበኩም፣ ንምሳሌ ስኒ፣ ንምሳሌ ሓንቲ ነፍሰ ጾር ኣላ በልዋ እሞ፣ ሕጂ ኣብቲ ናይ ምውላድ ግዜ ሃልያ ምሸት ምስ ዝመፃ ናይ ሕርሲ ስኒ ኣብ ከመይ ኩነታት ክትወድቕ ትኽእል ማለት እዩ። እቲ ህፃን ከመይ ጌርካ ክትሪኦ ትኽእል? ንዓ ነብሳ ንህይወታ ኣብ ሓደጋ ክትበፅሕ ትኽእል ማለት እዩ። ብቐሊሉ ክትርድኦ ትኽእል ኢኻ ማዕረ ክንደይ ጥቕሚ ከም ዘለዎ ብርሃን ንዝኾነት ህይወት ማለት እዩ። ስለዚ ኣብ ናይ ሕክምና ዓብዪ ተራ እዩ ዘለዎ። ኣብ ዘለኹ ዝሰርሓሉ ሕጂ ናይ ዓዲ እንግሊዝ ተዳሪናዮ ኩላ ግዜ ባክ ኣፕ ኣለዎም። ከምዚ ተዳልዩ ዘሎ ኢንጂን ኣለዎ ማለት እዩ። ዝኾነ ብርሃን ጠጣው እንትና ኢሉ ንዕኡ ዝትክእ፣ ምክንያቱ ኦፕሬሽን ኣሎ፣ መጥባሕቲ ክገብሩ ክእሉ ይኽእሉ ወይ ካልእ ብዙሕ ነገራት እንዳገበሩ ጠጠው ክብል ስለዘይብሉ ናይ ህይወት ጉዳይ ስለዝኾነ መከላኸሊ ንዕኡ ዝኸውን ሓበሬታ ኣሎ፣ መሳርሒ ኣለዎ ማለት። ስለዚ ስኒ እቲ ፍልልዩ ዓብዪ ነገር እዩ። ኡስታዝ ዓብደልሓኪም፣ እስከ ብርሃልና ብዝያዳ ድማኒ ብዘይካ እቲ ብርሃን ትምህርቲ ስኒ ካልእ ንምንታይ ክጠቕሞም ይኽእል? ከም ዝበልና ኣብ ናይ ሕክምና ክጠቕሞም ይኽእል፣ ካልእ ከ እንታይ ክጠቕሞም ይኽእል? እዎ፣ ማለት እቲ ብዙሕ ብዙሕ ጥቕምታት ክረኽቡ እዮም። ኤኒወይ ዳሕራይ ማለት ንሕና ሕጂ ስለዚ ማለት ሌቻች ኣለና፣ ብርሃን ኣለና። ምናልባት እቲ ፀገማት ዘጓንፎም ማስክ ወላ እቲኦም ብኡ ዝሓለፉ፣ በቲ ፀገማት ዝሓለፉ እውን ብዙሓት ዳርጋ ረሲዖሞ እዮም። ምስ ግዜ ሲ ኣይዝክርዎን እዮም ዘለዉ እምበር እቲ ፀገማት ብዙሕ እዩ። ያኒ ኦኬ፣ ምስ ፀልማት ዝተኣሳሰረ። ሕጂ ነዚ ፀገማት እዚ እትፈትሕ ላምባ እዩ ወይ ከዓ እቲኣ ሊችያ ማለት እዩ ብካልእ ኣዘራርባ። ሕጂ ካብቲ ፀገማት ዝሰማዕክዎ ማለት ካብ ብዙሓት ቀዳማይ ነገር እቲ ናይ ማለት ሕጂ ናይ ሕክምና ጉዳይ፣ ያኒ ናይ ሕርሲ፣ እቲኣ ናይ ሕርሲ ብጣዕሚ ኣደንጊፃትኒ እታ ሰበይቲ ማለት ስብሓንላህ ነጊረናኒ እንድየን ብቀዳማይ። ሕጂ ብጣዕሚ ዘሕዝን ያኒ እኑ ውላዳ ኣብ ፀልማት ያኒ ስብሓንላህ ያኒ ብጣዕሚ ዘሕዝን ብጣዕሚ ዘብል እዩ። ኣነ ሕጂ ጠብዓ መብዛሕትኡ ሰብ ምናልባት እቲኣ ትሕርስ ዘላስ ከመይ ገይራ ክትሕርስ ኣብ ፀልማት ገለ እዩ ዝሓስብ መብዛሕትኡ ሰብ። ግን ብዛዕባ እቲኣ ትሓርስ ዘላ ኸ፣ ኦኬ፣ ብዛዕባ እቲ ትሓርስ ዘላ እቲ ዘጓንፋ ዘሎ ፀገማት ከመይ ክኸውን እዩ? ኦኬ፣ እቲ ቆልዓ ኸ ኣብዚ ከባቢ ዝውለድ ዘሎ ኸ ከመይ ይኸውን? ሶ እዚ ኩሉ ክንኣሳስሮ ሲ ፅቡቅ እዩ። ዳሕራይ ብተወሳኺ ከዓ ኣብ ህይወት ናይቲኦም ሰባት ብብዙሕ ምክንያታት እቲ ፀልማት ምዃኑ ወይ ከዓ ኣብ ፀልማት ምንባሮም ብዙሕ እንታይ ሽሙ ናይ ማዕለሽ ቆልዓ ኣላ ኣብዚ ክትረኣየኩም ደልያ ኣላ መስለኒ። ሰላም ትብልዮ? እዚ ላይቭ እዩ ስክሪን። ኦኬ፣ ማዕለሽ ሶሪ ያኒ ማለት ገዛ ስለ ዝገብሮ ዘለና ሲ ምስ ደቅና ኢና ዘለና። ከም ኖርማል ክወስዶ ተስፋ ገብር። ኦኬ፣ ሶ ሕጂ እቲ ካሊእ ይትረፍሲ እቲ ነፍስያት ናይ ሰብ ያኒ እቲ ሞራል ናይ ሰብ፣ ኦኬ፣ ኣብኡ ብዙሕ ለውጢ ክገብር ምዃኑ ያኒ ማስ ኣይስሕትን እየ። እዚ ማስ ናይ ሞራል ጉዳይ ኣብኡ ከበራትዖም ምዃኑ፣ ተስፋ ክህቦም ምዃኑ እዚ ኣይንስሕቶን ኢና። ዳሕራይ እቲኣ ልቺ ከዓ ስለ ትንቀሳቐስ ስለ ዝኾነት ንንባብ ክንጥቀመላ ክእል እዩ እቲ ሰብ፣ ከብቲ ክሓልበላ ክእል እዩ። ምናልባት እንድሕር ከማን እቲ ማለት እቲ ናቶም ሰርቪሰስ ኩሉ ከምዚ ናትና ኣይኮነን። ጥቓና እዩ ኩሉ፣ ቶይለት ጥቓና፣ ገለ ጥቓና። ሶም ግን ዝተረሓሓቀ እዩ እቲ ቦታታት ዘሎ ዝነብርዎ። ኦኬ፣ ድሕር ቶይለት ክኸዱ ኮይኖም ሲ ስብሓንላህ ያኒ ነዊሕ እዮም ዝኸዱ እግሮ። ሕጂ ኣብኡ እውን ክትጠቕሞም እያ። ኦኬ፣ ሶ ብብዙሕ ምክንያታት ኣብ ህይወቶም ብዙሕ ለውጢ እያ ትፈጥር። ጠብዓን ሊቺ ከብርሁ እንታይ እዮም ክገብሩ? ከይዶም ዕንጨት ክኣርዩ እዮም ያኒ። ኦኬ፣ ዕንጨት ከንድዱ እዮም። እዚ ብዙሕ ፕሮሰስ እዩ። እዚ ክንደይ ግዜ እዩ ዝጠፍኦም ዘሎ ኣብዚታት ያኒ። ኦኬ፣ ሶ ሓደ ካብቲ ንዕኦም ክጠቕሞም ዝኽእል እዚ ኮስት የብሎም ናይ ግዜ። ዳሕራይ ከዓ እቲ ለይቲ ወይ ከዓ እቲ መዓልቲ ሓፂር ዘሎ ኣብ ህይወቶም ያኒ ፀሓይ በሪቓ ፀሓይ ዓሪባ እዚኣ እያ እቲኣ መዓልቲ ደላ ኣብዚ እዋን እዚ እዞም ሰባት። ኦኬ፣ ሶ ሕጂ ልቺ እንድሕር ደኣ ወሲኽናሎም እቲ ግዜኦም ነንውሓሎም ኢና ዘለና፣ እቲ መዓልቶም ይነውሕ እዩ ዘሎ ያኒ። ኦኬ፣ መዓልቲ ምንዋሕ እንታይ ማለት እዩ? ናይ ትምህርቶም ዕድላት፣ ናይ መፅናዕቲ ዕድላት ይነውሕ እዩ ዘሎ። እቲ ናይ ንክመሃሩሉ ወይ ከዓ ክፅንዕሉ ዝደልዩ እዋናት ይነውሕ ኣሎ፣ which is good ያኒ። So ሕጂስ ዓቢ ለውጢ። ዳሕራይ ካሊእ ትረፍታ ናይ ሞራል ማለት ንሕሰብ እሞ ንሕና ቁሩብ ንመለስ ናብ ታሪክ ያኒ። ቅድሚ እቲ ማለት ናይ ቶማስ ኤዲሰን ዓቕምታት ቅድሚ ምምፅኡ፣ ናይ ብርሃን ናይ ኤሌክትሪክ ቅድሚ ምምፅኡ ህይወት ናይ ሰባት ከመይ እዩ ነይሩ? ከመይ ይምዕብል ነይሩ? ድሕሪኡ እዚ ምስ መፀ እንታይ ዓይነት ምዕባለ ተረኪቡ ብዓለም? ኦኬ፣ እዚኣ ንባዕላ እኽልቲ እያ ያኒ። እዚ ከም ኤግዛምፕል ያኒ፣ ከም ሓደ ነሙዘጅ ያኒ ናይ ታሪክ ናይ ወዲ ሰብ። ኦኬ፣ ብርሃን ብምርካቡ እንታይ ዓይነት ለውጢ ተረኪቡ ኣብቲ ምዕባለ ናይ ህዝብታት ያኒ? So ሕጂ ንሕና ነዚኦም ስደተኛታት ኤርትራውያን ኮይኖም غيرهم ከምኡ ንሕሰቦ ያኒ። ኦኬ፣ ነዚኦም ኣብ ጸልማት ዝነብሩ ዘለውስ ልቺ እንድሕር ሂብናዮም ሲ እንታይ ዓይነት ለውጢ እዮም ክገብሩ ህይወቶም? ዓቢ ለውጢ እዮም ክገብሩ እንሻላ። ኦኬ፣ so እንሻላ ከማን ሕቶ ኣላ ካብ ሓደ ኣብዚ እንድሕር ኣፍቂድኩምለይ ክምልሰሉ ያኒ። ኦኬ። تفضل. ኦኬ፣ ክንደይ ኣዋጋኣ እቲኣ ጅሃዝ ይብል ኣሎ። ጠብዓን ዋጋ ናይቲኣ በቲ ገምጊምናዮ ዘለና 15 ፓውንድ እዩ ክኸውን። ኦኬ፣ فسعر الحبة حيكون 15 باوند. ኦኬ፣ ونحن نستهدف 2000 أسرة إن شاء الله. ኦኬ፣ إن شاء الله. ጽቡቅ። ጠብዓን ክንመጾ ኢና እዚ ነጥቢ እዚ፣ ምናልባት ዳሕራይ ሕቶ ክህልወኩም እንዲ ብዛዕባኡ። ኣለና ብዛዕባኡ። طيب، أظن ننتقل إلى العربي ربما، لأن طولنا في التقرير. الأخ اللي سأل ثمن تكلفة اللمبة، كما ذكر الأستاذ عبد الحكيم هي 15 باوند فقط لا غير، ولكن حتعيش 5 سنين. ب15 باوند حتضوي، يعني حتعطي الضوء لأسرة 5 سنين، يعني ولا شيء. يعني نحن 15 باوند هنا مثلا في يوم بتخلص يعني. فجزاك الله خير أستاذنا. فعلا زي ما ذكرت، يعني هي حتغير فعلا حياة الأسر، مش الطالب فقط. نحن فقط ممكن قاعد نركز أكثر على الجانب التعليمي لأنه كافل مهتم بالجانب التعليمي، ولكن حتغير حياة الأسرة من وإلى، يعني بشكل يومي، يعني نشاطهم. وزي ما ذكرت مثلا الحمامات، نحن حماماتنا في بيوتنا، المعسكرات بتكون مثلا خارج المنازل، ومسافات بتمشي، في مناطق عندهم وفي مناطق ما في، يعني مسافات، يعني حتى لو مشيت كمان بتكون محفوفة بالمخاطر، مخاطر مثلا الحيوانات، مخاطر الثعابين، العقارب، وفي مخاطر أيضا أحيانا المطرة، الطين، بتكون في مناطق كثيرة في المعسكرات الطين يعني زي الوحل، يعني تمشي فيه وانت رجلك، الجزمة بتفضل هناك يعني، وترجع حافي البيت يعني. ففي المسائل هذه كثيرة، فمتأكدة حتساعد ناس كثيرة، وجزاك الله خير. أو الدكتور لو ما عنده سؤال حننتقل للجزء الثاني تقريبا. ሕራይ ናብቲ ቀፂሉ ዘሎ ሕቶ ጀምር እንሻላ ኣስማ። أوكي. طيب، سؤالنا الثاني اللي هو حيكون، بدأنا تقريبا، تكلفة اللمبة، عمر اللمبة، وما علاقة كافل، أنت ذكرت منظمة غير ربحية في ألمانية، فكيف حتعمل كافل بالشراكة مع، هل حيكون شراكة ولا كيف حيكون العمل مع المنظمة هذه وكذا، والتوفير، طريقة التوفير كيف حتكون؟ أيوة. طبعا هذه مؤسسة غير ربحية، فهي توفر هذه الأجهزة، ونحن سوف نشتري منها هذه الأجهزة ونوزعها في الأماكن التي نريد نحن، يعني، وهي منطقة السودان. على حسب الخطة اللي عندنا، نحن نوزعها في السودان وفي جيبوتي. طبعا قضية التوزيع هي بالنسبة لنا بحكم أن احنا نعمل في مجال التعليمي، فحتى التوزيع يتم عبر مجال التعليم يعني. أوكي؟ من ناحية عندنا تدريبات، في عندنا مشاريع تدريبية، فالذي يتدرب هو الذي سيأخذ هذه الجهاز. وعندنا شراكة مع مدارس، وتكون التوزيع عبر هذه المدارس، فحنربط قضية التوزيع بالتعليم، فما حيكون في عندنا الإشكالية. أوكي؟ وكما قلت، احنا نستهدف 2000 أسرة في الوقت الحاضر. طبعا هذه كبداية. أوكي؟ فنحن طبعا قلنا نبدأ صغار، ومع الوقت نتطور وننتقل إلى أمور ومشاريع أخرى مرتبطة بالطاقة الشمسية، يعني إن شاء الله، مثل التدريب وحتى يعني تمكين مؤسسات، يعني مثلا طبية وتعليمية، احنا نجهزهم لهذا. فهذه الأشياء اللي، الأفكار اللي موجودة حاليا، ولكن إن شاء الله حنحولها إلى مشاريع مع الوقت بإذن الله تعالى. نعم. تفضل دكتور. የቐንየልና። دكتور. ካፍል ምስ ሓንቲ ናይ ግብረሰናይ ትገብር ናይ ጀርመን ካምፓኒ እያ ትሰርሖ ዘላ ነዚ ስራሓት እዚ ኢልካና እሞ፣ ከመይ ትርክብ ዘለዎ ምስታ ናይ ጀርመን ካምፓኒ? እንደገና እውን ከመይ ጌርኩም እዮም ከተብፅሕዎ ናቶም ሰባት? ንዝመፅእ ከመይ እዩ እቲ ሓሳባት ዘሎ? ከመይ እዩ ክካየድ? ፅቡቅ። እዚኣ ማለት ናይ ማሕበር ናይ፣ ማለት ናይ ጀርመናዊት ማሕበር ነዚ ነገር እዚ ዘማዕበለቶ እሳ እያ ክትህበና እቲ፣ ማለት እቲ መሳርሒ ንሕና ካብኣ ኢና ንወስዶ፣ ካብኣ ኢና ንገዝኦ ማለት እዩ። ኦኬ፣ ናብቲ ቦታ ዝደለናዮ እውን ከተብፅሓልና እያ። ያ፣ ንሕና ማለት ተሓባበርቲ ኣብ ናይ ትምህርቲ ደረጃ ስለ ንሰርሕ ኩሉ እቲ ሓገዛት ምስ ትምህርቲ ኢና ንኣስሮ ዘለና። ኦኬ፣ ወላ እዚኣ ፕሮጀክት እዚኣ እውን እዛ ናይ ሊቺ ናይ ላምባዲና ፕሮጀክት ምስ ትምህርቲ ኢና ንኣስሮ። ስለዚ ነቲኦም ንሕና ንድርቦም ኣሲ ነማዕብሎም ዘለና ኣብ ናይ ሞያ ደረጃ ይኹን ነቲኦም ካልኦት ምስ ትምህርቲ ዝተኣሰሩ ማለት ምስተን ትምህርትታት ምሳና ዝሰርሓ ትምህርትታት ብአአን ጌርና ኢና ክንበፅሖም ነቲኦም ዝሕገዙ ማለት እዩ። ኦኬ፣ ሶ ክበፅሖም እንተኮይኑ ብአን ጌርና ከነብፅሓሎም ኢና ማለት እዩ። እሱ ከዓ ኣብዚ እዋን እዚ ንሕና 2000 ስድራ ቤት ኢና ኣብ ግምት ዘሎ ወይ ከዓ ኣብቲ ዕላማና ዘሎ። እዚ ጠብዓን ምክንያቱ ንሕና ብንእሽተይ ክንጅምር ኢልና ኢና እዚ ከምኡ ንገብሮ ዘለና፣ ግን ኣብ ዝመፅእ ዘሎ እዋናት ካልእ ሓሳባት እውን ኣሎ። ያኒ ኣብ ናይ ሶላር ኢነርጂ ዝተኣሳሰረ ናይ ሞያ ትምህርትታት ምሃብ ንከም ትምህርትታት ኮይኑ ወይ ከዓ ናይ ሕክምና ናይ ጥዕና ትካላት እውን በዚ ቴክኖሎጂ እዚ ምሕጋዝ ወይ ከዓ ምድጋፍ ዝብል ሓሳብ ስለ ዘሎ ሕጂ ብዚ እዋን እዚ ከም ሓሳብ ኣሎ፣ ግን ቀስ ኢልና ናብ ፕሮጀክት ንክኸውን ነማዕብሎ ኣለና እንሻኣላህ። ብከምዚ ኣገባብ ኢና ንሰርሕ ዘለና ማለት እዩ። جزاك الله خير أستاذ. طيب، هي كبداية هذا المشروع الأولي، في المستقبل أنت ذكرت بالتقرينيا إنه حيكون في مشاريع أكبر، كتدريب الشباب على نطاق أوسع، كمستشفيات مثلا أو مدارس وكذا. يا ريت بس باختصار توصل لنا المعلومة هذه. بالعربي. طيب، هو طبعا كما قلت الفكرة، الآن نحن قلنا نبدأ صغارا ونكبر مع الوقت. فالآن فكرنا في قضية الضوء هذا الذي يشتغل بالطاقة الشمسية، لكن مستقبلا في أفكار في قضية تدريب في مجال تركيب هذه اللوائح التي تعمل بالطاقة الشمسية. نحن ندرب، نخلي الشباب، نخلي اللاجئ الإريتري يتمكن في هذا المجال حتى يعمل في هذا المجال. وفي نفس الوقت في تفكير إنه إحنا ندعم مدارس ومؤسسات طبية بأننا نجهزها، يعني نعطيها هذه الأجهزة وندعمها حتى عملها بشكل أفضل إن شاء الله في المستقبل. طبعا هذه الآن لا زالت أفكار، فنحن قاعدين نطورها لكي نحولها إلى مشاريع ونشتغل عليها بإذن الله تعالى في المستقبل. إن شاء الله. طيب، قبل الدكتور ما يسأل، هل في مثلا، لأنه الناس بتسأل إذا في أشخاص حابين يشتروا كمية ويوزعوها لأسرهم، هل حيكون فقط عبر التواصل معاكم إذا أمكن، أو فقط محصور في عمل كافل للمدارس وعبر التدريب المهني فقط لا غير؟ هو كفكرة يعني جيدة، يعني إن إحنا نكون حلقة وصل يعني لأسرهم، لمن يريدون يعني، أوكي؟ فهذه خدمات يعني نتمنى إن إحنا نكون متمكنين إن إحنا نحققها لهم يعني، أوكي؟ فما أرى مانع أن يكون في تواصل معنا بإذن الله تعالى. يعني أنا أخلي هنا الرقم الواتساب حتى يتواصلوا معنا بهذه الأفكار، وإحنا نحطها تحت التفكير وندرسها إن شاء الله. وهي أظن ما أتوقع أنها تكون يعني مش، يعني هي قابلة للتنفيذ بإذن الله تعالى، ولكن تحتاج إنه نتشاور مع فريق العمل ونرى هل هذا يمكن تحقيقه في إطار هذا المشروع. أوكي، لكن كفكرة هي جيدة، ولما لا؟ نحن نتمنى أن نكون حلقة وصل يعني إن شاء الله. أوكي، وأي فكرة أخرى يعني تكون موجودة عند المشاهدين ممكن أن يراسلونا ونحن ندرس الأمر. وإحنا معظم الأشياء اللي نقوم بها هي أفكار من الآخرين يعني، ها؟ ونحن مفتوحين لتقبل الأفكار وآراء الجميع بإذن الله تعالى. هذا المشروع ليس مشروعنا نحن، هو مشروعنا كلنا يعني. أوكي، فيمسنا كلنا، فأي واحد عنده أفكار فيا ريت يعني يأتي بها إن شاء الله. جزاك الله خير. تفضل دكتور. እወ፣ ሕጂ ናብቲ ናይ ምውዳእና እናቐረብና እንዲና። እንታይ እታ ሕቶ ሕጂ፣ ሓራይ ጽቡቕ ፕሮግራም፣ ጽቡቕ መደብ መዲብኩም ኣለኹም። ናይ ካፍልሲ ኣብዚ ድዩ ጠጠው ክብል? እዚኣ ላምፓዲና ብፀሓይ ትሰርሕ ምስ ሰርሐት ኣብኡ ጥራይ ድዩ ጠጠው ክብል ወይስ ካልእ ነገራት ክጥቀምሉ ይኽእሉ እዮም? ምሳሌ ናብ ዝዓበየ ደረጃ ናይ ብፀሓይ ትሰርሕ ሶላር ኤነርጂ ተጠቒምካ ድዩ ገዛኻ ምብራህ ድዩ ከባቢኻ ምብራህ ድዩ? ከምኡ እውን እቲ ናይ ኢንተርኔት ጋፕ ዝበሃል እቲ ናይ ደሎ ናይ ኣብቲ ዘለዎም ክበፅሕዎ ዘይክእሉ ናይ ኢንተርኔት ዘይብሎም ብምዃኑ ወይ ካልኦት ቴክኖሎጂ ዘይበፅሕሎም ዘለዉ በዚ ክፍታሕ ይከኣል ዶ ኸውን ትብል? ጽቡቕ ሕቶ። ያኒ ጠብዓን ኣብ ካፍል ኣብ ብዙሕ መዳያት እያ ትንቀሳቐስ ዘላ ኣብዚ እዋን እዚ። ብሕልፊ ከዓ ብናይ ኢንተርኔት ጌርካ ከማን ሞያ ምምዕባል እውን ሓደ ካብቲ ነማዕብሎ ዘለና ኣብዚ እዋን እዚ እዩ። ፈእንሻኣላህ ኣብ ዝቐረበ እዋን ሲ ክንብስረኩም ንደሊ ኢና፣ ማለት ናይ ካፍል ኣካደሚ ዝብል ማለት ናይ ኢንተርኔት ፕላትፎርም ያኒ ጌርና ሲ ኣብኡ እውን ሞያ ከነማዕብል ፕላን ኣሎ፣ ይስርሓሉ ኣሎ እዚ ነገር እዚ። ኦኬ፣ ከም ፕሮጀክት ይኸይድ እዩ ዘሎ። ኣብ ዝቐረበ እዋን እንሻኣላህ ማለት ክንጅምሮ ኢና ንፅዕር ዘለና ኣብዚ እዋን እዚ። እዚ ዓይነት ፕሮጀክት፣ እዚ ዓይነት እዚ ጥቕሚ እዚ ንብዙሕ ንክበፅሕ ንደልዮ ኢና ንሕና። ኦኬ፣ ጥራሕ እቶም ኢንተርኔት ዘለዎም ጥራሕ እንድሕር ደኣ ማለት ኣብቲ ኢንተርኔት ዘለዎ ጥራሕ ቦታ ክኸይድ ኮይኑ እዚ ፍልጠት እዚ ማለት እቶም መብዛሕትኦም ከዓ እቲ ዘድልዮም ዘሎ እቲ ናይ ሞያ ምዕባለ ሞር ኣብቲ ናይ ላጅኢን ቦታ ስለ ዘለዉ እዚ ናይ ኢንተርኔት ጋብ እዚ እውን ንሓስበሉ ኢና፣ ያኒ መፍትሒ ክንረኽበሉ ንፅዕር ኢና እንሻኣላህ። ሶ ናይ ኦፍላይን ዝኾነ ዓይነት ኣተሓስባ እውን ኣሎ ማለት ኢንተርኔት ከይኣተው እውን ክጥቀሙሉ ከም ዝኽእሉ እዚ ሓሳብ እዚ ወይ ከዓ እዚ ኣገልግሎት እዚ ንፅዕረሉ ኣለና ማለት እዩ። ኦኬ፣ ሶ ክብ ዝበለ ዓይነት ስራሓት ክንሰርሕ ንሰርሕ ኢና ዘለና ኣብዚ እዋን እዚ ንፅዕረሉ ኣለና። እንሻላ نسأل التوفيق من الله سبحانه وتعالى. بإذن الله، إن شاء الله يا رب، ربنا يوفق، وخصوصا إذا الفكرة توسعت وزي ما انتوا قاعدين تعملوا وتسعوا من أجل أيضا إيجاد مثلا الفكرة بتاع إنترنت وكذا، حيوفر، حتكون نقلة نوعية، وخصوصا في الجانب التعليمي للطلبة. حيكون عندهم يعني المعرفة في استخدام أو في التوصل للحاجات اللي نحن بنستمتع بيها ونستفيد منها إن شاء الله. طيب، أستاذ، سؤال، ما عارفة، ما عايزة أطول عليك. مثلا الطلبة أو الأسر الموجودة في معسكرات اللاجئين دول، كيف يمكنهم التواصل أو لإيصال، يعني، انتوا حتعرفوا توصلوا لهم، بس هم كيف حيصلوكم مثلا؟ هل حيكون في هناك إعلان مسبق، ترتيبات للمنظمات الموجودة هناك أو في المعسكرات؟ فكيف ممكن الطالب أو الأسرة تصل لكافل عشان يستفيدوا من المشروع ده؟ قصدك مشروع التدريب المهني عبر الإنترنت؟ أيوة. لا، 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 مش الإنترنت. اللمبة عشان أوكي. اللمبات هذه هي طبعا كما قلت لك قضية التوزيع تمر عبر مؤسسات تعليمية، فحنركز على المؤسسات اللي، أيوة، التعليمية التي نعمل معها حاليا. أوكي، عبرها يتم التوزيع. أوكي؟ التوصيل. أيوة. أوكي. طيب، جزاك الله خير. ሕቶ ኣላትኒ ናተይ። ኣኪድ ማለት እርግፀኛ እየ ብዙሓት ሰባት ኣለዉ ክሕግዙ ዝደልዩ፣ ኣሕዋትና፣ ኣሓትና፣ ከምኡ ኣብ ዝተፈላለየ ቦታታት ዘለዉ፣ ብፍላይ ድማ ከምዚ ዓይነት ፕሮጀክትታት መደባት ክርእዩ እንከለዉ ድሌት ኣሎ፣ ዓቕሚ እውን ኣለዎም። ሕጂ እንታይ እዩ እቲ፣ ከመይ ጌርና ኢና ክንረኽበኩም? ብኢንተርኔት ጥራይ ድና ክንገብር ዘለና ወይስ ካልእ መንገዲ ኣሎ? ምክንያቱ እቲ ንገብሮ ዘለና እቲ ናይ ንእክበሉ ዘለና ገንዘብ ከመይ ጌርኩም ኢኹም ትእክብሉ ዘለኹም ሕጂ? ቀጥታ ዳይሬክት ክረኽቡኩም ይኽእሉ ድዮም ወይስ ብምንታይ መንገዲ ስኒ እቲ ዘድሊ ሓገዝ ክበፅሕ ይኽእል ናብ ካፍል ከምኡ እውን ናብቶም ስደተኛታት? እዋ። እቶም ማለት ክሕግዙ ዝደልዩ ብዙሕ ዓይነት ናይ መገዲ ጌርናሎም ኣለና ንክሕግዙና። ሓደ ብናይ ኢንተርኔት እዩ። እሱ ከዓ እዛ ትርእይዋ ዘለኹም ኣድራሻ ኣብ ኢንተርኔት ብኣኣ ተኸቲልኩም ብካርድ ክትተሓባበሩ ትኽእሉ ኢኹም። ሓደ እዚ እዩ። እቲ ካልኣይ ኣፍ ከዓ በቲ ናይ ዋትስኣፕ ቁፅሪ ጌርናያ ዘለና ብኡ መልእኽቲ ሰዲዶም፣ ማለት ሓበሬታ ክንህቦም ንኽእል ኢና። እንታይ ከመይ ገይሮም ናባና ክበፅሑ ክእሉ ዘሎ ዘድልዮም ሓበሬታታት ክንህቦም ንኽእል ኢና ማለት እዩ። ኦኬ፣ እቲኣ ቁፅሪ ከዓ እንደገና ክህበኩም እየ። እዚኣ እሳ እዚኣ 00447898777491። በዛ ቁፅሪ እዚኣ መልእኽቲ ክሰዱልና ክእሉ እዮም። ንሕና እቲ ዘድሊ ሓበሬታ እውን ክንህቦም ኢና ቀጥታ ያኒ። ኦኬ። እፈልጥ እየ ማለት እቲ ናይ ኢንተርኔት ብካርድ ንገሊኦም የፀግሞም ስለ ዝኾነ፣ ሶ እዚ ከም ተወሳኺ መፍትሒ ኢልና እዛ ቁፅሪ እዚኣ ከፊትና ኣለና። ብኣ ክትሓቡ። ንሰባት ክህቡ ይኽእሉ ዶ? ሰባት ዝተወሰኑ ሰባት ኣለዉ ድዮም ኣብ ዝተፈላለየ ቦታታት ክእክቡሎም ዝኽእሉ? እዚ በዚኣ ቁፅሪ እዚኣ እንድሕር ተራኺቦሙና ንሕና ክንሕብሮም ንኽእል ኢና። ብኸመይ፣ ኣበይ፣ መን ተሓባበርቲ ኣለውና፣ ኣበይ ኣለውና፣ እወ፣ እዚ ንገልፀሎም ማለት እዩ። جزاك الله خير. بالعربي ربما. بالعربي، أيوة، معلش، وصلها بالعربي. طبعا بالنسبة للدعم، احنا عندنا هذا الموقع، من خلاله ممكن يتبرع الشخص باستخدام الكروت، البطاقات المالية. أوكي، هذا بالنسبة للتحويل عبر المواقع، يعني الإنترنت. أما بالنسبة للناس اللي ما ترغب هذه الطريقة، فممكن أن يتواصلوا بنا بهذا الرقم اللي هو 0044 7398 777 491. فتواصلوا معنا ونحن حنوجهكم، يعني احنا حنعطيكم التوجيهات اللازمة حتى توصلوا التبرع لكافل إن شاء الله. إن شاء الله. جزاك الله خير أستاذي. اللي عايزة أقوله أنا، يعني ب15 باوند فقط، لازم نتذكر إنه حندي أو حنغير حياة أسرة بأكملها لمدة 5 سنين. إذا حبيتوا تطولوا أو يعني أسر أكثر، بدل ما أسرة واحدة، يعني أسرتين، ثلاثة أسر، أربعة أسر، خير وبركة. فنتمنى الإخوة والأخوات يتفاعلوا ويدعموا، وفقط يدووا منزل، إن شاء الله حتى منزل واحد، أسرة واحدة ب15 باوند فقط لا غير، وجزاكم الله خير. فما عايزة أطيل عليكم، تقريبا الوقت شبه خلصنا. የቐንየልና دكتور أو የቐንየልና። جزاك الله خير. سعداء بوجودك معنا اليوم. وأستاذ عبد الحكيم، طيب، خلينا أول آخر رسالة من دكتور إن شاء الله. እወ፣ ማለት ከምዚ ክንሰምዖ ዝፀናሕናስ ብዙሕ ዓይነት መንገዲ ኣሎ ነቲ ክንሕግዝ እንተ ደሊና። ካብታ ኣነ ዝሰማዕክዎ እንታይ እዮም ንገብሮ ዘለዋ ደቂ ኣንስትዮ ብፍላይ ዝፈልጥዎ ሰባት ደዊለን ኣኪበን ናይ ዝተወሰኑ ሰባት ነቶም ንካፍል ዝምልከቶም ሰባት ንዓቶም የብፅሓ ከም ዘለዋ፣ እዚ ድማ ነቲ ህዝብና እውን ዝቐለለ መንገዲ ክኸውን ይኽእል ይብል ማለት እዩ። ብኣይ ወገን I think ከምቲ ዝበልካዮ እዚ ዓይነት መደባት ህዝብና ብጣዕሚ ዝድግፎን ዋላ እውን ዓቕሚ ተዘይብሉ ክሕግዝ ብሓሳብ ብጣዕሚ ከም ዝድግፎ ርግፀኛ እየ። In fact ይብሉኻ ንቤተሰብና ከማን ንሰደሎም ክንወስደሎም ክንሰደሎም ደስ ይብሎም ማለት እዩ። እዚ መበገሲ ምዃኑ ኢኻ ነጊርካና ዘለኻ። Hopefully ድማ ንዝመፅእ ኣብ ዝዓበየ ዓይነት ኣሰራርሓ ካብ ናይ ሓይሊ ናይ ፀሓይ ከመይ ጌርና ንጥቀም ዝብል መደባትና ሒዝና ከምኡ እውን ክትመፀና ኡስታዝ ዓብዱልሓኪም ተወሳኺ እንታይ ትብሎ መልእኽቲ ኣሎ ብኣኻ ወገን ኡስታዝ ዓብዱልሓኪም? ኣወለን ማት ብጣዕሚ የመስግነኩም። ያኒ ሎማዓንቲ ኣብዚ ማስ እዚ ዕድል ዝረኸብኮ ፅቡቅ ነይሩ። ምክንያቱ ብዙሓት ሰባት ብዙሕ ክፈልጡ ደልዮም ብዛዕባ እዚ ፕሮጀክት እዚ፣ ሓበሬታ የድልዮም ነይሩ። ሕጂ እዚ ዕድል ዝሃብኩም ብጣዕሚ ፅቡቅ ነይሩ። ጀዛኩሙላ ኸይር። ማለት እዚ ፕሮጀክት እዚ ማለት ዓቢ ፕሮጀክት እዩ ሰራሕተን። ያኒ ማለት ሕጂ ኣብቲ ናይ እዞም ሊትል ሳን ከይድካ እንድሕር ርኢኻ ብዙሕ ማተርያላት ኣሎ። ያኒ ብዛዕባ ሶላር ኢነርጂ ሲ ከመይ ምዃኑ እንታይ፣ ሓታ ኣብ ንሰብ ማለት ንደቅኻ ከማን ክትምህረሉ ማተርያላት እውን ኣለዎም ኣብኡ። ኦኬ፣ ሶ ሓደ ካብቲ ኣነ ዝብሎ እንታይ እዩ፣ እዚ ናይ ኣብ ናይ ካልእ ማለት እዚ መተካእታ ኢነርጂ ዝበሃል ናብኡ ገፅና ምኻድና ብዙሕ ጥቕምታት እዩ ዘለዎ። ኦኬ፣ በቲ ሓደ ወገን ማሲ እቲ ናቱ ክፍሊት ትሑት እዩ ማለት ውፅኢት የብልካን ማለት እዩ። ወፃኢ የብልካን፣ ሶሪ፣ ወፃኢ የብልካን። ውፅኢት ኣለካ ግን ወፃኢ የብልካን ብዙሕ። ሶ ናብዚ ገፅና ምኻድ እሱ ንባዕሉ ፅቡቅ ኣንፈት እዩ ይብል። ኣብኡ ክንድሮ ማለት ነቲ ህዝቢ ናብኡ ገፁ ንክንሰዶ ሲ ጠቃሚ ነገር እዩ። ቀዳማይ ካልእ ይትረፍ ያኒ ኣብ ርእሲኡ ከዓ ኣብዚ እዋናዊ ሕጂ እውን ኣብ ህይወት ናይ ስደተኛ ዓቢ ለውጢ ኢኻ ትፈጥር ዘለኻ። ኦኬ፣ ሶ እዚ ንባዕሉ እኹል እዩ፣ እኹል ምኽንያት እዩ ማለት ኣብዚ ዓቢ ተሓባበርነት ክንገብር እኹል እዩ ይብል። ኦኬ፣ እቲ ዝዓበየ ከዓ ናይ ነዊሕ ለውጢ ኢኻ ትፈጥር ዘለኻ። ናይ ነዊሕ ለውጢ። تفضل دكتور، سوري. تفضلي ኣስማሃን፣ ንስኺ እንታይ ትብሊ ብኣኺ ወገን ከ መልእኽቲ? ኣነ መልእኽተይ እንታይ ምበልኩ፣ ከምዚ ኩሉ ግዜ ድብሎ፣ ማለትሲ ኣብኡ እንከለኹ ኣነ ደንጊኹም ኢለዮ ንኡስታዝ ዓብዱልሓኪም። ማለትሲ ኣነ ኣብኡ እንከለኹ ተድህሉ፣ ኩሉ ግዜ እንታይ ሽሙ ገብሮ ማለት ይረኣየኒ፣ እንታይ ምገበርኩ ነይረ፣ ከመይ ምገበርኩ ነይረ፣ ከምዚ እንከለኹ እንታይ፣ ነብሲ ጾር ኢልካ ዓንተ ወይ ኣላህኒ ሓትነይ ብጸልማት ይዝከረኒ፣ እንታይ ምኾነ ነይሩ፣ ብዙሕ ነገራት ሲ ይርድኣኒ እዩ፣ ከመይ ከም እቲ ህይወት ክቕይር እዩ፣ ክጠቅም እዩ። ተምሃሮ፣ እቶም ድመሃሩ ብኸመይ ክምዕብሉ እዮም፣ ክመሃሩ እዮም፣ እቲ ዕድሎም ክገፍሕ እዩ። ስለዚ መልእኽተይ ድብላ፣ ክተሓባበሩ፣ ክተሓጋገዙ፣ እቲ ሰብና፣ እቲ ውፅኢቱ፣ እቲ ጥቕሙ፣ ሜይቢ እስኻትኩም ኣብ ማዓስከራት ላጅኢን ኣይነበርኩምን ትኾኑ ወይ ኣይሓለፍኩምን፣ ግን ኣነ ኣፀቢቑ እዩ ድርድኣኒ፣ ድፈልጦ እቲ ጥቕሙ። ስለዚ ይላቦ ማለት እዩ፣ እቲ ሰብ ክተሓባበር፣ ያ፣ ንሳ ክብል ይደሊ። የቐንየልና። شكرا، جزاكم الله خير. የቐንየልና። የቐንየልና ብምክትታልኩም ተኸታተልቲ መደብና። ብዝመፅእ ብተመሳሳሊ ስጋብ ንራኸብ ባይ ወገን ብድሓን ፅንሑ ይብል ማለት እዩ። የቐንየልና፣ የቐንየልና። شكرا، جزاكم الله خير، ولنا لقاء إن شاء الله. السلام عليكم ورحمة الله تعالى وبركاته. سلام. عليكم السلام.